ሰላም፣ ከመይ ትኾኑ ክቡራትን ክቡራንን ተኸታተልቲ መደብ ተስፋና ቲዩብ? ንሕጂ እውን ሓደ ርእስቲ ሒዘልኩም መፅእ ኣለኹ። ትሕዝቶ ናይዚ ዛዕባ እዚ ክትፈትውዎን ዝተፈላለየ ተምሳጥ ክፈጥረልኩም ከም ዝኽእል እናተኣማመንኩ ናብቲ ትሕዝቶ ከሰጋግረኩም እየ። ሼር፣ ኮመንት፣ ሳብስክራይብ ከምኡውን ላይክ ምግባር ኣይትረስዑ። ጠጥዑሙ። ኣብርሃም ዝበለና፣ እቲ ዘይተሰወጠና ኸይከውን ዝፈርሖ ደርፍታቱን ናብርኡን። መእተዊ። ኤርትራውያን ብዙሓት ዘይተሰምዑ፣ ዘየስተማቐርናዮም፣ ዘይተረዳእናዮም፣ ዘየድሃብናሎም ወዘተ ደርፍታት፣ መጻሕፍቲ፣ ስምዒታት፣ ባህግታት ከም ዘለውና እሓስብ። ደጋጊመ ነዚ ክሓስብ ዝገብሩ ደርፍታትን መጻሕፍትን ድማ እረክብ። መጻሕፍቲ ተዘከርቲ ጥቕስታት ኣርባዓታት፣ መጽሓፍ ወዲ ሓደራ፣ መሳኹቲ ማይምነ፣ ክልተ ቐነብ ድፍዓት፣ መጽሓፍ ድኳን ትበርህን ካልኦትን ብዙሕ ዝበሉንን ኣብ መጻኢ ብዙሕ ክብለሎም ዘለንን መጻሕፍቲ እዮም። እዘን ዝስዕባ ተረካቢ ዓድዮ ናይ ኣብራር ዑስማን፣ ሓንቲ ናይ ዘይፈልጦ ደራፋይ ደርፊ፣ ኣነ ንሃገረይ እትብል ናይ ብርሃነ ዘርኣይ ፋብያን ደርፊ፣ ሓውኻየ ናይ የማነ ገብረ ሚካኤል፣ ገለ ካብተን ዓበይቲ መልእኽታት ዝህባኒ ደርፍታት ሃገረይ እየን። ደርፍታት ዮኑስ እብራሂም፣ ዮሃንስ ትካቦ፣ ኣላሚን ዓብደለጢፍ፣ ሓጃይት መንዳል ወዘተ እውን ወነይ የንቀሳቕሱን ናፍቖትን ሓሳብን ይዘርኡለይን። ውላድ ዓጄ ሓሰበእኩም፣ ርኤኩም ኣመን ገብእት ገበይኩም፣ ሰላም ቦላጊሌ ኣማኣነትኩም። ሓንቲ ካብተን ኣዝየ ኣዘውቲረ ዝደርፈን ደርፍታት ኣልኣሚን ዓብደለጢፍ እየን። ከምኡውን ናይቲ ብፈሲሕ ዝፍለጥ መሓመድ ዑስማን ካብ ፈለምቲ ደርፍታቱ ዝኾነት ኣዝየ ዘፍቅራ እዛ ዝስዕብ ደርፊ ኣላቶ። ወለትላና ፈትያ ኢትትረከብ ብግምሽ ተልህያ፣ ኣና ኣግላ ተምኔኮ ወረቢ ግልየ ኸልቀያ። ዶል ኣግላ ተምኔኮ ከም ዶል ከሬተኔ ታሕላም። ዶል ኣግላ ተምኔኮ ከም ዶል ከሬተኔ ታሕላም። ወከም ዶል ከሬተኔ ታሕላም፣ ታሕላም፣ ታሕላም። ጣዕም ክምሰል ብርቱካን ዳልየት ህሌት እግል ሻም እትብል ኣዝያ ጥዕምትን መሳጢትን ደርፊ እዝክራ። እቲ ንፍቕሪ፣ ንስድራ ቤት፣ ንሃገር ወዘተ ብቋንቋታት ዓረብ፣ ትግረ፣ ትግርኛ፣ ሳሆ ደርፍታቱ ዘንጎድጎደ ኣብራር ዑስማን ኣብ መወዳእታ 80ታት ከምዚ ዝስዕብ ኢሉ ደሪፉ ነይሩ። ጉይይ ውዒልካ ኣብ ክሳድ ዘይመሓዝ፣ ቅሳነት ኣልቦዩ ኣብ ኩርኳሕ ምጉዝጓዝ፣ ክንዲ ዘቀራርብ ዘረሓሕቕ ምምሃዝ፣ ገበን እዩ ዝቑጸር ወዋኒንካ ምዕዛዝ እትብል ኣዝያ መሳጢትን ታሪኻዊትን ደርፊ ኣላቶ። ተዋስኣይ፣ ሙዚቀኛ፣ ድምፃውን ገጣምን ብርሃነ ዘርኣይ ፋብያን ኣብ ዘለዎ ብጥዕና ይሃሉ እናበልኩ፣ ብዙሕ ዝበሎ ደርፍታት ግን ዘይተቐረበልና፣ ካብ ዝተቐረበልና እውን ዘየስተማቐርናዮ ስራሓት ከም ዘለዎ ክጠቅስ ደሊ። ኣብ ማህደር ሰነዳተይ ካብ ዝረኸብክዋ ዝመሰጠትኒ ደርፉ ድማ ኣነ ንሃገረይ ዝብል ኣርእስቲ ዘለዋ ከካፍለኩም። ብዘይ ሃገር ክብረት የለን ዘበት፣ ምቅላስዩ ናይ ወዲ ሰብ ህይወት፣ ክጋደሌን ናይ ህዝበይ ድሕነት። ኣነ ንሃገረይ ንመሰለይ፣ ክውፈ ክሳብ ንጣብ ደመይ፣ ንኽብሪ ለበዋ ናቦታተይ፣ ሕድሮም ተቐቢለ ንሕልፈተይ። ኤርትራዊ ሓበን ብግዜይ ከይሃስስ፣ ንብዓት ወላዲተይ ባዕለይ ክድብስ፣ ግቡአይ ክፍጽም እየ ክቃለስ እትብል ኣዝያ ታሪኻዊት ደርፊ ናይ ብርሃነ ዘርኣይ ፋብያን እያ። እቲ ገና ስሙ ዘይፈለጥክዎ፣ ካብ ኣባላት ማሕበር ቲያትር ኣስመራ ከም ዝነበረ ዝገመትክዎ፣ ግን ድማ ንሓንቲ ካብ ደርፍታቱ ንዓመታት ዝሰማዕክዋ ድምፃዊ፣ እዚ ዝስዕብ መልእኽቲ ዘለዋ ደርፊ ኣላቶ። ፈጣሪ ኩሉ ዓለም ዓብዪ ጸጋ ዝሃበና፣ ሰሪሕና ንበልዓሉ ሃብታም መሬት እንከለና፣ ገኒዝና ዘይንቐብሮ ኣብ ጉድጓድ ንስንፍና፣ ብስራሕ ብስልጣነ ንዕርዮ ደረጃና። ናይ ሎሚ ተማሃሮ ኩልኹም መንእሰያት፣ ማይ ፍልጠት ዝጠዓምኩም ኣዋልድ ምስ ኣወዳት፣ ብጸርፊ ወይ ብጨርቂ ሃብትና ኣይርከብን፣ ናይ ቅድሚት ናብ ድሕሪት ጌርካና ኣይልወጥን። ብኸማና ዝፈልጡና ካልእ ህዝቢ ይኹን ሃገር፣ ብደረጃ ዝለዓሉ ተባሂልና ንኽንከብር፣ ብሽም ማሕበር ናይ ደቀባት ኣዋህሊልና ብዙሕ ገንዘብ፣ ንኽፈተሎም ዓቢ ስራሕ ዝህብ ጥቕሚ ንወዲ ሰብ እትብል፣ ገና እዚ ደራፋይ እዚ መን እዩ ዘይፈለጥክዎ ሓንቲ ጥዕምቲ ደርፊ ኣላ። እቲ ለዋህ ኤርትራዊ ዘረባ ይስምዓኒ፣ ዓፍራ ከይትረግጽ መሲሉካ እምኒ ዝበለ ድምጻዊ የማነ፣ ጽንዓት ይሃብኩም ወለዲ ጀጋኑ። ሰገናይ ኣይኮነን ኦሮማይ፣ ብናጽነት ወጊሓ መሬት፣ ጭራ ፈረስ፣ ሉላ ወዘተ ዝብላ ደርፍታት ቅድሚ ምቕራቡ፣ እሰርዎ፣ ሸያጥ ዓዱ፣ ዕዳ፣ ሚዛን ስደት፣ መቓብር ናይ ዘይሞቱ፣ ኣሕሊፍና ኣይንህብን፣ ዘገርም እዩ ናባይ ዝወረደ፣ ወዘተ ዘርእስተን ደርፍታት ኣፍርዩ። ኣብዚ ቀረባ ግዜ ዝረኸብክዋ ሓውኻ እያ ትብል ደርፉ ምስ ኣሕዋተይ ክካፈላ መሪጸ ኣለኹ። ኣብዚ ኣብርሃም ዝበለና ብዝብል ኣርእስቲ ዘቕርቦ ዘለኹ ትሕዝቶ ድማ ከም መእተዊ ካብ ዝተጠቀምኩለን ደርፍታት ገይረ የቕርብ ኣለኹ። ሓውኻ እየ። ስምዓኒ እሞ ሓወይ ክነግረካ፣ ቅረበኒ ንዓ ክቐርበካ። ስምዓኒ እሞ ብጻይ ክነግረካ፣ ቅረበኒ ንዓ ክቐርበካ። ሓደ እንድዩ ሓሳበይ ሓሳብካ፣ እንካኒ ኢደይ ሃበኒ እሞ ኢድካ ዝብል ነቲ በዓል የማነ ገብረሚካኤል ባርያ ዝቃለስሉ ዝነበሩ መድረኽን ነዚ ሕጂ ዘለናዮ መድረኽን እትገልጽ ታሪኻዊት ደርፊ ናይ የማነ ገብረሚካኤል እያ። ትምኒተይ፣ ናይ መብጽዓ ደሴት፣ ቆጽሊ ጋባ፣ ደስታ ልበይ፣ ሓደራ፣ ሰማይ፣ ኤረና፣ ፍቕረይ ኣይጎደለን ወዘተ ዝብላ ደርፍታት ኣብርሃም ኣብ ከተማታትን በረኻታትን ሃገረይ ከምኡውን ኣብ ከተማታት ሃገረ ስደተይ ሰሚዐ ዘይጸገብክዎ ብሉጽ ደርፍታት እዩ። ስእሉ ብርኪ ኣብ ዝፈለኸሉ ገዛይ ግርማ ቤተይ ካብ ዝኸውን ልዕሊ 10 ዓመታት ኣቑጺሩ ኣሎ። ምስ ኣብርሃም ንሓንሳብን ንመወዳእታን ግዜ ምስ ተረኣኣና፣ ንሱ ብደርፉ፣ ኣነ ብሕልናይ ዝያዳ ኢና ተቐራሪብና ንነብር ዘለና። ነብርሃም ኣብ ኣስመራ ኣብ ጎደና ዓወት ንፈለማን መወዳእታን ብኣካል ርእየዮ። ኣብ ኣፋፌት ሓንቲ ቤት ስእሊ ኣብ ሓንቲ መኪና ተጸጊዑ ሰላም ኢለዮ። እቲ ዕለት ናይ ሌላናን መፈለምታ ናይ ቅድሚ ሕልፈቱ ዝነበረ ፋንዋ ቅንያትን ነበረ። እታ ናይ ሽዑ ቻው ምብህሃል ናይ ስንብታ ቻው ምዃና ዝፈለጠ ኣይነበረናን። ንሱ ናብ ወፍሪ ጥበባዊ ዕይኡ፣ ኣነ ድማ ናብ ኣካዳሚያዊ ተልእኾይ ወፊርና። እንተኾነ ግን ኣብ ሓጺር መዓልታት ኣብቲ ኣብ ጽላል ዚንጎን ሳዕሪ ሓርማዝን እናሰራሕኩን ምንባር እናፈቐድኩን ዝነብረሉ ዝነበርኩ ከባቢታት ሽላሎ ኣብ ሰዓታት ምሸት ዜና ዕረፍቱ ኣብ ከተማ ዋሽንግተን ዲሲ ካብ ዝመደበራ ሬድዮ ተረዲኤ ሰንቢደን ምእማን ኣይከኣልኩን። ናብ ኣስመራ ደዊለ፣ ደብዳቤታት ጽሒፈ። እቲ ጠንቂ ሞቱ ምዃኑ ዝግለጽ ዝነበረ ነገራት ክሳብ ሕጂ ከይበርሃለይ ይነብር ኣለኹ። ኣብ ዳሳት ሽላሎን ደንበ ድማን ደርፍታት ኣብርሃም ኣፈወርቂ ኣብ ሰታሪት ፍቕሪ ተሰኒዶም ንዓመታት ዝኣክል ተላኢኾምለይ እዮም። እቶም ጸሚዩኒ ከይህሉ ዝሓቱኒ፣ ተነቢቦም ዝውድኡ ክንሶም፣ ተነቢቡ ዘይውዳእ መልሲ ክጽሕፍ ዝሓቱኒ ደብዳቤታት ንፍቕረይን ናይ ፍቕሪ ብጸይተይን ብልክዕ ዝገልጹ እኳ እንተዘይኮኑ፣ ከም ተዘርዚሩ ዘይውዳእ ሃሪ ፍቕሪ ኮይኖም ከም መላግቦ ኣገልጊሎምኒ እዮም። ሓንቲ ካብተን ብፍሉይ ዝዝክረን ደርፍታት ነቲ ዘይጎደለን ዘይጎድልን ፍቕረይ እትገልጽ እያ። ኣብቲ በረኻታት ኣይጎደለን ኢለ። ሽሕ ግዜ እንተነውሐ ካብ ዝፍለይ ካባኺ ኣይጎደለን፣ ኣይጎደለን ዘፍቅረኪ። ሽሕ ግዜ እንተነውሐ ካብ ዝፍለይ ካባኺ ኣየዕረፍኩን፣ ኣየዕረፍኩን ክሃርፈኪ። ፍቕርኺ ኣሚነ ብሃንቀውታ እናተጸበኹ፣ ተስፋ ስንቀይ ይጓዓዝ ኣለኹ። ገና ድማ ዓዲ እንተረሓቐ ተተፈላለና፣ ኣብ ማዕሙቕ ስምዒት ብሓንሳብ ኣለና። ሒዝና ሓደ ሓሳብ፣ ሓደ እቲ ድሌትና፣ ሓደ ሓሳብ፣ ሓደ ዕላማና። ፍቕሪ እንከሎ መን እዩ ዝፈልየና? ኢለ ንበይነይ ደሪፈን ፍቕራዊ ሃለዋት ፍቕረይ ስኢለን እየ። ካልኦት እውን ከምዚ ናተይ ንደርፍታት ኣብርሃም ኣፈወርቂ ከም ሰንሰለት ፍቕራዊ ዝምድናታቶም ተጠቂሞም ፍቕሮም ኣትሪሮም ነባሪ ብምግባር ኣብ ጽላል ዘይነጽፍ ፍቕሪ ኣዒሞም ልዋም ዝኾነ ህይወት የሕልፉ ከም ዘለዉ እርድኣኒ። ብተስፋ ዝተጓዓዝካዮ ጉዕዞ ፍቕሪ ክንዲ ዝኾርኩሐ ኩርኳሕ የጋጥምካ ክትሰግሮ ናይ ግድን እዩ። ሰብ ሓደ ድሌት እንተኾንካ ግዜ ኾነ ቦታ እንተረሓቐ ኣብ ማዕሙቕ ስምዒት ብሓደ ንኽትህሉ ግድነት እዩ ዝኾነካ። ኣብርሃም ድማ ከምኡ ኹን ኢሉኒ። ምስ ዘይጎደለ ፍቕረይ ንዓመታት ተሳልየ ሽግራት በዲሄ ኣብ ፍረ በጺሐ። ብዙሓት ኣብርሃም ብደርፍታቱ ኣቢሉ ፈልሲ ሓቀኛን ምስትውዓል ዝመልኦን ፍቕርን ዝመልኣሎም ሰባት ኣብ ዓወት በጺሖም ከም ዘለዉ ድማ እግንዘብ። ኣብርሃም ብደርፍታቱ፣ ብፍቕሩ፣ ብናብርኡ፣ ብሕልምታቱ ብዙሕ ነገራት ዝበለና ወናም ክቡር ኤርትራዊ ድምጻዊ እዩ። ኣብርሃም ኣፈወርቂ ድኳን ትበርህ ትብል ናይ በየነ ሃይለ መጽሓፍ ን60 ሰባት ከም ህያብ ከም ዝሃበ ምፍላጥ ጥራይ ንብዙሓት ዓቢ ትምህርቲ እዩ። ብሓደ ወገን ህያብኩም ተመጊብኩም ዘይውዳእ መግቢ ኣእምሮ ይኹን ክብል እንከሎ፣ ብኻልኣይ ወገን ድማ ንጥበበኛታትኩም ኣድንቑ ከም ዝበለ ኮይኑ ርድኣኒ። ነዛ ሽዱሽተ ግዜ ኣንቢበ ዘይጸገብክዋ ኤርትራዊት ትንግርቲ ዝኾነት መጽሓፍ ከም ህያብ ምዕዳል ንዓዳሊኡን ንተቐበልቱን ዘሐብን ከም ዝነበረ እግምት። ኣብ ፍቕሪ ድማ ኣብርሃም ኣፈወርቂ ሓኪም ቁስሊ ፍቕሪ እዩ። ምስጢር ፍቕሪ ተረዲእኩም ንበሩ ዝበለ ሓኪም፣ ዘይውዳእ ፍቕሪ ዝልግስ ለጋስ ሓኪም። ኣብርሃም መምህር ስነ ልቦና እዩ። ኣብርሃም ፍቕሪ ብምስትውዓል ዝውደን ምዃኑ ዝመሃረ መምህር። ኣብርሃም ማሕላን መብጽዓን ክኽበር፣ ሕልና ሃብትና ክኸውን፣ ሕልናና ክንገዝኦ፣ ጥዕናናን ሕልናናን ኣላፊንና ክንነብር ኣብ ደርፍታቱ መልእኽቲ ገዲፍልና ኣሎ። ክህልወልኪየ፣ ሓግዝኒ ሓፍቲ ምዃን ከኣልዮ፣ ገሊጽካ ዘይውዳእ ፍቕሪ፣ ምልውዋጥ ዘጠጥዖ ፍቕሪ፣ ገሊጽካ ዘይውዳእ ፍቕሪ፣ ፍቕርኻ እትገልጸሉ ዕድል፣ ዝካፈል ዕቑር ፍቕሪ፣ ተመቒሉ ዕጽፊ ዝኸውን ፍቕሪ፣ ተሰሚዑ ዝሰምዓካ መጓዕዝቲ ንምርካብ ፍቕሪ ክንደሊ ዝመዓደ ኣቦ ንጹህ ፍቕሪ እዩ። ኣብ ስድራ ቤታዊ ኩነታት ድማ ኣቤት ዘፍቅረኩም ስድራይ ምፍቃር እኳ ክውሕደኩም ዝበለ እዩ። ነተን መምህራን ልግሲ፣ ጽንዓት፣ ሓበን፣ ፍቕሪ ዝኾና ኤርትራውያን ኣዴታትና ሩሐይ በልወን፣ ነተን መልኣኽ መሬት ዝኾና ኣዴታትኩም ኣኽብርወን ኢሉና። ኣብርሃም ነደን ክገልጻ፣ ተግባራትኪ ፍረ ለዋህ ባህሪ፣ ክንደይ ምስጢር ትሓቁፍ ቆፎኺ፣ ክንደይ ጽንዓት ተዘንቱ ሽምጥኺ፣ ክንደይ ሓበን ተፍሪ ማህጸንኪ፣ ክንደይ ተስፋ ትዕድል ህይወትኪ ክትህብዩ ፈጢሩ ንዓኺ ብምባል ምስጢራት ኣዴታትኩም ተረድኡ፣ ምኽሪ ኣዴታትኩም ስምዑ፣ ዛንታ ጽንዓተንን ንዘለወን ቅናት ሓቦን ተመልከትዎ፣ ሓበን ንዘፍረየ ማህጸነን ኣኽብርዎ ኢለና። በዚ ኣቢሉ ኣዴታትኩም እንተኽቢርኩም፣ ኣሓትኩም፣ ሰብ ኪዳንኩም ንዝኾና ደቂ ኣንስትዮ ብዝግባእ መልክዕ ኣኽብሩ ዝበለ ድምጻዊ መስለኒ። ደርፍታት ኣብርሃም ጥዑያት ስድራ ቤታት ንምህናጽ ዘኽእል ፍቕራዊ መልእኽቲ ዘለዎ ኣዝዩ ብሉጽ ደርፍታት እዩ። ኣብርሃም ኣፍቃሪ መንእሰያት እውን እዩ። ኣብርሃም ንዙር ፍሽኽታ ኣመለይ ምስ ነገዶም ዝነበረ ፍሽኽታ፣ ዋዕዋዕታ፣ ጸወታ፣ ባህታ መርመም እዩ። ኣብ ታሪኽ ደረፍቲ ኤርትራ ብዓይነቱ ፍሉይ ዝኾነ መደብ። ኣብርሃም ኣፈወርቂ ኣብ መድረኻቱ ኣዋህልሉ፣ ለብሙ፣ ክሳብ ዝሰምረልኩም ደጋጊምኩም ጽዓሩ፣ ብደረታት ናብራ ኣይትደረቱ፣ ኪኖ ሰማይ ኪዱ፣ ዓቕልኹም ከም ስፍሓት ውቅያኖስ ይኹን ጠመተኹም ትስፉው ግበርዎ። ንስድራኹም ዝግባእ ክብርን ፍቕርን ሃቡ። ተስፋ፣ ዓቕሊ፣ ትርጉም ምንባር፣ ፍቕሪ ዝስማ እትእመን ናይ ተፈጥሮ ጸጋ ዝኾነት ኣውራጃን እንዳን ዘይፈልያ ፍልይቲ ሃይማኖት ዝዓጥቁ መንእሰያት ኩኑ እዩ ኢሉ። ኣብርሃም ንኤርትራ ዝነበሮ ፍቕሪ እውን ፍሉይ እዩ። ኣብርሃም ንኤርትራ ካብ ግዜ ህፃንነቱ ክሳብ ግዜ ሕልፈቱ ምሒር ዘፍቅራ ሓደ ካብ ብሉጻት ድምፃውያን ኤርትራ እዩ። ኣብቲ ኣነ ዝዓበኹሉ ፍቕሪ፣ ልግሲ፣ ክብሪ፣ ሕውነት፣ ሓልዮት ወዘተ ዘምሃረኒ ማሕበር ስካውት ኤርትራ ዝዓበየ ኣብርሃም፣ ኣብ ግዜ ህፃንነቱ ክራር ዝዓትዓተ ኣብርሃም ኣፈወርቂ፣ ኣብዚ ማሕበር ዝተምሃሮ ፍቕሪ ከምቶም ብዙሓት በቲ ማሕበር ዝሓለፉ ከም ድምፃዊ የማነ ገብረ ሚካኤል፣ ሚኒስተር ጴጥሮስ ሰሎሞን ዕዙዝ ፍቕሪ ለጊሱልና እዩ። ኣብርሃም ከምዚ ኸማና ጸያኒ ስደት ክነሱ ዝተሰደ፣ ኣብ ፈለማ ስደቱ ግን ንስለ ሃገሩ ደው ዝበለ ሃገራዊ እዩ። ቆጽሊ ጋባ ብትብል ፈላሚት ደርፉ፣ "ሓያላት ይወገዳ፣ እቲ መሬተይ ከይከውን ምድረ በዳ፣ ስደት ከይከውን ከላ ዓደይ ባዕላ። ሃብታማት ካብ ኔው ትመጹ፣ ናይ ጓሓፍ ባሕሪ ትመርጹ፣ ኣገባብ ንኽትሕንጽጹ፣ መን ዋና ኣረጋግጹ፣ ሓንሳብ ሓንሳብ ወደባት ኣረጋግጹ። ድኻ ስድራ ኣለዉ ኣብ ደንበ፣ ኣብ ሽግርኩም ዘየርከበ፣ ጅግና ወሊዱ ምስዕበ፣ ሰላም ክትመጾ ዝጽበ፣ ሰላም ክትመጾ ዝጽበ" ብምባል ኣብ ቦታ ስደቱ ኮይኑ ንሕሰም ስደትን ምሽክዕላል ወረርቲ ሓይልታትን ምሽክዕላል ገዛእትን ዘንጸባርቕ ደርፊ ደሪፉ እዩ። ኣብርሃም ነቲ ብማዕበል ሽግራት ዝተፈተነ ህዝቢ ኤርትራ ንዘለዎ ዘይክማህ ሓድነቱ እምኒ ዓረ ብትብል ደርፊ ገሊጽዎ እዩ። ኣብርሃም ከምዚ ኢሉ ኣሎ፣ "ኣብ ዘለና ኣለና ተራኽብና ተዘርዚሩ ብዘይውዳእ ፈትሊ፣ ሓደ ኹኑ ኢልክና ሰቲናዮ ተመኒኻ ዘይርከብ ማይ ፍቕሪ፣ ስቓይ ተፈቲና ተሰኪምና ንዘለኣለም ዘይወርድ ሕድሪ፣ ከም ሓደ ክንሓስብ ከም ሓደ ክንነብር እትገብሪ ኣለናልኪ ሃገረይ ክበሪ" እትብል ከም ሓደ ክንሓስብ ከም ሓደ ክንነብርን ክንቃለስን እትነግረና ከም እምኒ ዓረ ትረሩ እትብለና ደርፊ ኣላቶ። ኣብርሃም ኣብታ ናይ መብጽዓ ደሴት እትብል ደርፉ፣ "ናይ መብጽዓ ደሴት ሓበን ዘርኣ መሬት ዛበረኽቲ ስፍራ፣ ተኣምር ክትህቅን ብልጽግቲ ክትከውን ነቒላ ኤሪትራ። ናይ መብጽዓ ደሴት ሓበን ዝበቑላ መሬት ዛበረኽቲ ስፍራ፣ ናይ ድኽነት ባሕሪ ሰጊርካ ብጻዕሪ ትርከብ ወለላ። ፍቕሪ ክሎ ብሰራውረይ ፈልሲ ክንከሎ ኣብ ደመይ፣ ንዓለም ንእሽቶ ኢኻ ሃገረይ፣ ንዓይ ግን ንስኺ ኢኺ ዓለመይ። ኣብ ዝኸድክዎ ላብ ልበይ ንቡር ረኺበ ከም ሰበይ፣ ጥማር ወረቐት ኣብ ኢደይ ዘይነጽፍ ሓበን ኣብ ውሽጠይ" እትብል ሓበን ብሓበን እትመልኣካ ፍልይቲ ደርፊ ናይ መብጽዓ ደሴት ናይ ኤርትራዊ ድምፃዊ ኣብርሃም ኣፈወርቂ እያ። ኣብርሃም ፈልስታት ተስፋ፣ ፍቕሪ፣ ሕውነት፣ ምቅርራብ፣ ምስምማዕ ኣፍሊሱ እናጸደቐልና፣ ንዕቤቱ መግቢ ኣእምሮ ክምገብ ናብ ማኣድታት ትምህርቲ ደጋጊሙ ምምልላሱ ንዘስተውዓለ ኤርትራዊ ዜጋ፣ ተምሃር፣ ኣእምሮኻ መግብ፣ ክእለታት ኣጥሪ፣ ኣተሓሳስባኻ ኣስፍሕ ዝብል መልእኽቲ ኣለዎ። ምኽንያቱ ድማ ኣብርሃም ኣፈወርቂ ኣብታ ተሓምበለት ትብል ደርፉ ኣተሓሳስባና እንተሃብቲሙ ወዮ ድኽነትና ሽዑ ኽቲሙ ኢሉና ኣሎ። ንዓይ ነቲ እናሻዕ ተመላሊሰ ኣብ ሓደ መድረኽ ዘብጻሕክዎ ደረጃ ትምህርተይ ምስ ፍቕራዊ ህይወትካ፣ ስድራ ቤታዊ ሓላፍነትካ፣ ሃገራዊ ጾርካ እናላፈንካን እናካፈኻን ተመለሶ ተመላለሶ ዝበለንን ዝብለኒ ዘሎ ኮይኑ እዩ ዝስምዓኒ። እዚ ረዚን ሓሳብ እዚ ንዓይ ጥራይ ከም ዘይተባህለ ስለ ዝስወጠኒ ድማ ነቶም መዋፍርተይ፣ ናይ ዕዮ መጻምድተይ፣ መላፍንተይ፣ መሳድድተይ፣ መማልስተይ ዝኾኑ ደቂ ሃገረይ ተምሃሩ፣ ተመኮሩ፣ ከኣሉ፣ ኣተሓሳስባኹም ኣስፍሑ፣ ተሓጊዝኩም ሓግዙ፣ እናተተስፈኹምን ተስፋ እናሃብኩምን ንበሩ ብሎም። መምህር ተስፋን ዓወትን ዝኾነ ኣብርሃም፣ ኣሕዋተይ ደቂ ጽንዓት፣ ከም ወርቂ ኣብ ሓዊ ዝተፈልየ፣ ኣብ ዘዘለናዮ ዓዲ ንዓቢ ዶ ኣለና ሓድሕድ ንሳለ፣ ኣብ ነንገብሮ ሞያ ንዓስል ዶ ኣለና ንተሓላለ ኢሉ ሓቢርና ተሓምበለ ክንብል ፍቕሩን ምኽሩን ለጊስልና እዩ። ነፍሲ ወከፍ ጸጋ ከይትባኽን፣ ዘዝበርሀት ሽምዓ ከይትቕህም፣ ዘዝበቖለት ተኽሊ ከይትቕምርር፣ ዘዝነቐለት ክእለት ከይትዳኸም፣ ግቡእና ክንገብር ረዚን መልእኽቲ ገዲፉልና እዩ ሓሊፉ። ዕሰሉ ደቂ ጽንዓት ኣይትሰኣኑ፣ ህይወት ኣይምቅርን እዩ ንስኹም ዘይብሉ ኢሉ ምቁር መቐረት ሃገራውነት ሂብና እዩ እሞ፣ በዚ ኣጋጣሚ ኣብርሃም ኣብ ዘለዎ ብሰላም ከም ዝህሉ እናሓሰብኩ፣ እቲ ዝበልካናስ ንበሃሃለሉ ኣለና እሞ ደስ በልካ ክብሎ ደሊ። ኣብ መወዳእታ ፍርያት ኣብርሃም ኣልዒልካ መዋእል ምውጋዕ እውን ይከኣል እዩ እሞ፣ በዚ ዝስዕብ ክፋነወኩም። ኣብዚ ምስ ብዙሓት ሽግራት እናተጓነጽና ንሕልፎ ዘለና ግዜ፣ ሽግራትና ካብ ዓቕምና ንላዕሊ ከይከውን ብሓንሳብ ንኹን፣ ንቀራረብ፣ ይትረፈና ምባል ይትረፈና። በብዘለናዮ ንህይወት ብሓባር ንበድሃዮ። ኩሉ ሓላፋይ እዩ ኢልና ገሚትና ብተስፋ ንጽዓር። ንግዜኡ ንዘጸገመና ኩርኳሕ ኩነት ፍሽኽ እናበልና ንስዓሮ። ብጥዕናን ሕልናን ንንበር። እቲ ብፍቕርና ዝተመርወ ከም ዓረ ዝምትራሩ ኤርትራዊ ሓድነትና ወትሩ ይሃሉ። ኣብ ህንጸቱ ሓለውኡን ምክንኻኑን ድማ ሓቢርና ንሰለፍ። ንኣብርሃም ኣፈወርቅን ሓወልቲ ጥበብ ንዝገደፉልና ኩሎም ካልኦት ኤርትራውያን ስነ ጥበበኛታት ድማ ንዘለኣለም ክበሩን ተዘከሩን ንገሱን ንበሎም። ደቂ ክቡር ህዝበይ፣ ደቂ ፍቕርቲ ሃገረይ፣ ሰዊት ሰላምን ዕቤትን ተሰለሙ። አመስግነኩም። ወደሓንኩም።